እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ጥበብ ብግራፊክስ ክኸውን እዩ። ኣብዚ ኣርእስቲ እዚ ድማ ሃብታም ተመክሮ ዘለዎ ጋሻ ዓዲምና ኣለና። በዚ ዓውዲ እዚ ዝተማህረ እዩ። በዚ ዓውዲ እዚ ከዓ ዝተፈላለየ ኣበርክቶ ኣብ ምግባር ይርከብ። ልዕሊ ኩሉ ድማ ዝፈልጦ ፍልጠትን ክእለትን ናብ ዝተፈላለዩ ዜጋታት ንምብጻሕ፣ ኣብ ዝተፈላለየ ውዳበታት ናይ ስነ ጥበብ ይኹን ናይ ትምህርቲን ናይ ተመክሮ ምክፋልን ድማ ዓብዪ ኣበርክቶ ይገብር ኣሎ። ብዓይነቱን ብብዝሑን ድማ ፍልይ ዝበለ ስርሓት ኣብ ምቕራብ ይርከብ። ስነ ጥበበኛ ዕቑባ ገርግሽ ሃብቶም እዩ። ብልምዲ ከዓ ዕቑባይ ኢልና ኢና ንሕፅረሉ። ዕቑባይ፣ ከም ዝፍለጥ፣ ኣብዚ ሞያ እዚ ነዊሕ ዓመታት ሰሪሕካ ኣለኻ። ብዘይካ እዚ ድማ ብትምህርቲ ኢኻ ነዚ ዓውዲ እዚ ትፈልጦ። ኣብ ደቡብ ኣፍሪቃ ከድካ እውን ነዚ ዓውዲ ኢኻ ኣጽኒዕካ መጺኻ። ድሒርና ኣብ ዕላልና ተመክሮታትካ እኳ ክንድህስሶ እንተኾንና፣ ከም መበገሲ ኮነና ግን እዚ ግራፊካዊ ጥበብ እንብሎ ብዓይኒ ስነ ጥበብን ብሳይንስን ከመይ ኢና ንርድኦ? ከመይ ኢና ኸ ክንገልጾ ንኽእል? ሕራይ፣ ግራፊክስ ወይ ከዓ ግራፊክ ዲዛይን ብክልቲኡ መልክዕ ንገልጾ ኢና። ኣበየናይ ሴክተር፣ ኣበየናይ ፓርቲ ኢና ብስነ ጥበብ ንገልጾ፣ ኣበየናይ ፓርቲ ኢና ኣበየናይ ሸነኽ? ብስነ ፍልጠት ንገልጾ እዩ እቲ ፍልልይ። ብመሰረቱ ግራፊክ ዲዛይን ኣብ ዲስፕለይ መጺና ንዛረብ እንተ ደኣ ሃሊና ኮይና፣ ወይ ኣብቲ ዝተሰርሐ ውዱእ ስራሕ ንዛረብ እንተ ደኣ ሃሊና ኮይና፣ ብስነ ጥበብ ኢና ንገልጾ። እንታይ እዩ? ኣብ ሳይንስ ክልተ ተደመሮ ክልተ ኣርባዕተ እዩ። ካልእ መልሲ የለን። 20 30 ተምሃሮ እንድሕር ሓቲትካዮም እዛ መልሲ እዚኣ ክትከውን ኣለዋ። እንተዘይኮይና ግን እታ ዝመለስዋ መልሲ ጌጋ ትኸውን ማለት እዩ። ካብዚኣ ወጻኢ ጌጋ እዩ። ኣብ ግራፊክ ዲዛይን ሉክ ኤንድ ፊል ዝበሃል ኣዘራርባ ወይ ከዓ ባህላ ወይ ፍልስፍና እዩ ዘሎ። 20 ተምሃሮ ሓንቲ እንተ ደኣ ስራሕ፣ ሓንቲ ፖስተር ንሓደ ትካል ክሰርሕሉ እንተ ደኣ ሂብካዮም፣ 20 መልሲ ኢኻ ትረክብ። 20ኣን ጌጋ ወይ ከዓ ካብአን ጌጋ ኣላ ትብላ ግን ዳርጋ ኣብቲ ቴክኒካዊ መዳይ እንተ ደይወዲቓ ጌጋ ኣይኮነን። ይኹን እምበር ካብዚአን እታ ትምረጽ እታ በቲ ርኢኻ ብምስትምቓር እቲ ሰብ ኣብ ስምዒታቱ ዝህቦ ግብረ መልሲ ርእዩ እዩ ዝቕበላ ወይ ዝነጽጋ ማለት እዩ። ካብዘን 20 እዚአን ሓንቲ ክትመርጽ ግድን ይኸውን፣ ግን እተን 19 ዝተረፋ ጌጋ እየን ኢልካ ነጥቢ ክትበን እውን ኣጸጋሚ እዩ። በዚ ምኽንያት ምስ ስነ ጥበብ እምበር ምስ ስነ ፍልጠት ኣይንምድቦን ኢና። እቲ ምስ ስነ ፍልጠት ዝምደብ መዳዩ እቲ ቴክኒካዊ መዳይ እዩ። ንኣብነት ሓንቲ ስራሕ ናብ ቤት ማሕተም ክትሕተም እንተ ደኣ መጺኣ፣ ኣብቲ ቤት ማሕተም ደረጃታት ምሕላው ኣሎ። ብመንጽር ሪዞሉሽን ስነ ፍልጠታዊ እዩ። ብመንጽር ከለር ሞድ ወይ ናይ ሕብሪ ኣዋህባ ስነ ፍልጠታዊ እዩ። ብመንጽር ድምር ናይ ሕብርታት፣ ሓደ ሕብሪ ምስ ካልእ ሕብሪ ተደሚሩ ብተመሳሳሊ ምጣነ እንተ ደኣ ተደሚሩ፣ እስኻ ዝሰራሕካያ ኣነ ዝሰራሕክዋን ሓደ ዓይነት እየን። ሓደ መልሲ ኢና ንረክብ። ስለዚ በቲ ቴክኒካዊ መዳያት እንተ ደኣ ርኢናዮ፣ ግራፊክ ዲዛይን ስነ ፍልጠታዊ ርድኢት ክህበና ክእል እዩ፣ ብስነ ፍልጠት ክንርድኦ ንኽእል ኢና። በቲ ውጽኢቱ እንተ ደኣ ንዛረብ ኣሊና ኮይና ግን ግራፊክ ዲዛይን ምስ ስነ ጥበብ ወይ ከዓ ብስነ ጥበብ ኢና ንርድኦ። ጽቡቕ። ከም መትከላት፣ ከም ንኣብነት ባእታታት ንብሎም መትከላት ንብሎ ኣሎ። ኣብ ግራፊክስ እቶም ዓንዲ መትከላት ዝበሃሉ እንታይ እዮም? እዚኣ ቁሩብ እዛ ሕቶ ንውሕ ዝበለ ካብተን ካልእ ግዜና ስንዓኣ ዝያዳ ክንህባ ዘለና ኮይኑ ይስምዓኒ። ኣብቲ ሓፈሻዊ ክልሰ ሓሳብ ናይ ግራፊክ ዲዛይን ተመሊስና እተን ዘለዋ ክሳብታ ናይ መወዳእታ እንታይ ዓይነት መስርሕ ክትሓልፍ ኣለዋ ሓንቲ ዲዛይን እናረአናየን ክንከይድ ዝሓይሽ ኮይኑ ይስምዓኒ። ሕጂ መጀመርያ እቲ ዲዛይን ማለት ኣብ ኩሉ ዓውድታት ንሓደ ጸገም ምፍታሕ። ምፍታሕ። ግን ከኣ ኣብ ክልተ ማእዘናዊ ወይ ከዓ ቱ ዳይሜንሽናል ቦታ ኣብ ወረቐት ማለት እዩ። ብኻልእ ኣበሃህላ ኣብ ወረቐት ሲ ሓደ ጸገም ምፍታሕ ማለት እዩ ዲዛይን። ግራፊክ ዲዛይን ሓደ ሓደ ግዜ ንግዳዊ ኣርት ወይ ከዓ ንግዳዊ ስነ ጥበብ፣ ኮመርሻል ኣርት ተባሂሉ እውን ይግለጽ እዩ። እንታይ ይብሎ፣ ብብዝሒ እዩ ድማ ጽልውኡ ዓብዪ እዩ። ንኣብነት ኣብ መራኸቢታት ወይ ምርኻብ ወይ ምብህሃል ክንብል ከለና ኣርባዕተ ኣገባባት ናይ ምብህሃል ኣለውና። እቲ ቀዳማይ ከምዚ ኣነ ንስኻን ሕጂ ንዛረቦ ዘለና ኦራል ወይ ከዓ ብቃል ክኸውን ከሎ፣ ብልሳን ክኸውን ከሎ፣ ዝኾነ ሰብ ብቐጥታ ዝራኸበሉ ክኸውን ከሎ፣ እቲ ካልኣይ ብጽሑፍ እዩ። ደብዳቤ ትጽሕፍ፣ ደብዳቤ ይምለሰልካ፣ ብጽሑፍ ክትረዳዳእ እውን ትኽእል ኢኻ ወይ ትበሃሃል ትኽእል ኢኻ። እቲ ሳልሳይ ኣካላዊ ቋንቋ ወይ ብኣካላዊ ምንቅስቃስ እንገብሮ ምርድዳእ እዩ። እናተዛረብካ እንከለኻ ኢለካ ቋንቋ እዩ። ትርዳእ ኢኻ፣ ነጺገዮ ኣለኹ ነቲ ሓሳብካ ማለት እዩ። ኣተኲረ ይከታተለካ እንተሃልየ ኸዓ ማዕረ ክንደይ እቲ መልእኽትኻ ወይ እቲ ሓበሬታኻ መሲጥኒ ከም ዘሎ ኸዓ ትርዳእ ኢኻ። እዚ ኣካላዊ ምንቅስቃስ እንገብሮ ቋንቋ እዩ። እቲ ራብዓይን ዝሰፍሐን ወይ ከዓ ዝዓበየ ግን እቲ ግራፊክ ኮሚኒኬሽን ንብሎ ወይ ከዓ ግራፊካዊ ምብህሃል እዩ። ስለምንታይ ኢና ግራፊካዊ ምብህሃል እቲ ዝዓበየ ንብሎ? ካብዞም ኣርባዕተ ኣባላት ናይ ምብህሃል ብቓልካ ጸዊዕካ ከተርክበሉ ንዘይትኽእል ከርክብ ስለ ዝኽእል እዩ። ኣብዚ ኮይንና ሓንቲ ፖስተር ንእንዳ ዜና እንተ ደኣ ሰሪሕናሎም ኣብ ከረን ንዘለዉ ሕብረተሰባት ሓንቲ ፖስተር ብምጥቃዕ ጥራይ ምስኦም ንበሃሃል ኣለና። እሶም ካብኡ ኸዓ ግብረ መልሲ ይህቡና እዮም። በዚ መሰረት እቲ ግራፊካዊ ምብህሃል በዚ ይመጽእ። ስለዚ ዓብዪ እዩ ኢልና ግራፊክ ዲዛይን ሓደ ዓብዪ ፊልድ ኦፍ ስታዲ እዩ። ዓብዪ ናይ ምብህሃል ሜላ ወይ ከዓ ምዃኑ እውን ንዛረብ ንኽእል ኢና ማለት እዩ። በዚ ከም መእተዊ ነዚ ገሊጽና ኣብ መዓዕበልኡ ከመይ እዩ፣ ግራፊክ ዲዛይን ብኸመይ እዩ ማዕቢሉ፣ ካበይ ተበጊሱ ገለ ንብል። ኣብ 1450 ኣብ ጀርመን ናይ ፕሪንቲንግ ፕረስ ወይ ናይ ሞባይል ታይፕ ምስ ጀመረ ካብዚ እዩ ግራፊክ ዲዛይን ከም እንታይ ሽሙ ዝብገስ፣ ከም ዓውደ መጽናዕቲ ወይ ከዓ ከም ዓውዲ ዝብገስ ማለት እዩ። ድሓር ብድሕሪኡ ኣብ 1760 ዓመተ ምህረት ኢንዱስትሪያል ሪቮሉሽን፣ ኢንዱስትሪያዊ ሰውራ ምስ ተላዕለ ንግራፊክ ዲዛይን ዝያዳ ድፍኢት ፈጢሩሉ ክሳብ 1840 ብኡ ከይዱ ማለት እዩ። ብድሕሪኡ ናይ መወዓውዒ ትካላት ተፈጢረን ኣብ 1840 ናይ ምውዕዋዕ ወይ ከዓ እዘን ኣድቨርታይዚንግ ኤጀንሲስ ንብለን ተፈጢረን። እዚአን ከዓ ዝያዳ ንግራፊክ ዲዛይን ሰሪሐን እየን። ትካላተን ንኸወዓውዓ፣ ንኸላለያ፣ ፍርያት ንኸላልዩ፣ እዚ ከዓ ንግራፊክ ዲዛይን ዝለዓለ ዓውዲ፣ ዝለዓለ ባይታ ፈጢሩሉ ንኽዓቢ። ብድሕሪኡ ናይ ኮንሱመር ሶሳይቲ ዝበሃል ኣህላኺ ሕብረተሰብ፣ ኣብዚ ግዜ እዚ ዋላ እንተርኢናዮ ሲ ኩላትና ኣህለኽቲ ኢና ዘለና። ኣህላኺ ሕብረተሰብ እናተፈጥረ መፂኡ ካብ 1850 ምስቲ ናይ ምውዕዋዕ ትካል ምፍጣሩ እቲ ናይ ኣህላኽነት ከዓ ብኡ መንፅር ሓፍ ኢሉ ዓብዩ። ኣህላኺ ሕብረተሰብ ኣብ ዝተፈጥረሉ ግራፊክ ዲዛይን ዝያዳ ናይ መራኸቢ ወይ ናይ መባሃሊ ባይታ ወይ ከዓ ዓውዲ ኮይኑ መፂኡ ማለት እዩ። ብድሕሪኡ ሕጂ ኣብዚ ግዜ እዚ ብፍላይ ናይ ቴክኖሎጂ ምምዕባል፣ ምምፃእ ናይ ኮምፒውተራት፣ ቴክስት፣ ፅሑፍ ይኹን ስእሊ ይኹን ኣብ ኮምፒውተር ዲጂታይዝ ጌርካ ብቐሊሉ ምስርሑ ንግራፊክ ዲዛይን ናብ ዝለዓለ ጥርዚ ኣብፅሒዎ ኣሎ ንብል ንኽእል ኢና ማለት እዩ። እዚ እቲ ማፃፃ ናይቲ ድሕረ ባይታ ኮይኑ፣ ዲዛይን ክንብል ከለና ብሓፈሻ ኣብ ግራፊክ ዲዛይን ጥራይ ዘይኮነስ ኣብ ኩሉ እንታይ እንታይ ኢና ንጥቀም፣ እንታይ ባእታታት ኢና ንጥቀም ኢልና እንድሕር ሓሲብና፣ መጀመርያ ንሓደ ዲዛይነር እትገጥሞ ካብተን ባእታታት እንብለን እታ ወረቐት እያ። ፃዕዳ ጥራሓ ወረቐት እያ። እዚኣ ነቲ ዲዛይነር ናይ ብሓቂ ብድሆ፣ ቀዳመይቲ ብድሆ ካብተን ተሽሙ እያ። ምኽንያቱ ኣበይ እየ እታ ሓንቲ ቅርጺ ዘቐምጣ፣ በየን እንታይ ከቕውም፣ ኣበይ ኣነ፣ ኣብዚ እዩ ዝያዳ ዝዛረብን ዝያዳ ግዜ ዝበልዕን። ስለዚ እዚኣ ስፔስ ንብላ ከም ቀዳመይቲ ባእታ ወይ ከዓ ኤለመንት ናይ ዲዛይን ንወስዳ ማለት እዩ። ብድሕሪኡ ኣብዚኣ መስመር ወይ ሕንጻጽ ላይን ኣሎ። እዚ ብዶትስ ዝቖመ ላይን እዩ። እዚ ከዓ ባዕሉ ከም ሓደ ኤለመንት ንወስዶ። ብድሕሪኡ ቅርጺ ኣለና። ክንደይ ዓይነት ቅርጽታት ነቕውም፣ ዝተፈላለየ ዓይነት ቅርጽታት ኣለና። መሰረታዊ ኣሎ፣ ዘይመሰረታዊ ኣሎ። እዞም ቅርጽታት እዚኣቶም ይጥቀም። ሕብሪ ሓደ ኣካል ናይ ዲዛይን እዩ። ቶን ካብ ሓደ ዝጸለመ ወይ ዝጸልመተ ቦታ ናብ ሓደ ዝበርሀ ቦታ ገጽካ ክትከይድ ከለኻ፣ እዚ ከም እንታይ ሽሙ ተቐሚጥካዮ ሓደ ባእታ እዩ። ቴክስቸር እንታይ ኢና ንብሎ? እዚ ሓደ ቴክስቸር እንተ ደኣ ሃልዩ፣ እታ ጻዕዳ ትረኣየና ቦታ ሲ ሓባጥን ጎባጥን ትመስል እያ፣ ንብዙሕ ነገራት ትውክል። እወ፣ እቲ ግዳማዊ ሽፋን ዘሎ ናቱ ሲ ተምጽኦ እያ። ሕጂ ኣብ ሓንቲ ጻዕዳ ወረቐት ቴክስቸር ብምጥቃም ጎቦን ድርባን ከም ዘለዎ ከተምስሎ ትኽእል። እዚ እውን ሓደ ባእታ እዩ። ብድሕሪኡ እቲ ሰለስተ ማእዘናዊ ቅርጺ ዘለዎ ነገር፣ እዚ ኸኣ ፎርም ንብሎ። እዚኦም ሸውዓተ ዜና ዲዛይን ኤለመንትስ ዝበሃሉ ወይ ከዓ ናይ ዲዛይን ባእታታት ይበሃሉ። እዚኦም ኩሎም ትጥቀመሎም ኢኻ ማለት ኣይኮነን። ገለ ካብዚኦም ትጥቀም፣ ብምሉኦም ክትጥቀመሉ ትኽእል፣ ከከምቲ ኩነታት ናይቲ ዲዛይን ማለት እዩ። ብድሕሪ እዚ ኢና ኣብቲ መትከላት ንመጽእ። ምኽንያቱ እቲ መትከል እንታይ እዩ ዝገብር? እቲ መትከል መሳርሒ እዩ። እቶም መትከላት ንብሎም ዘለና መሳርሒ እዩ። እንታይ ንምግባር እዩ መሳርሒ ዝኸውን? ነዞም ኣቐዲምና ዝጠቐስናዮም ባእታታት ከመይ ተወሃህዶም፣ ሽዑ ከመይ ነዚኦም ኣወሃሂድካስ ከመይ ሓደ ውዱእ ስራሕ ትሰርሕ መሳርሒ እዩ። ስለዚ እዚኦም እንተ ደኣ ፈሊጥና ኣለና ኮይና ኣብቶም መትከላት ናይ ግራፊክ ዲዛይን ክንኣቱ ንኽእል ኢና። ኣብዚ ሚዛናውነት ኣሎ፣ ከም ሓደ ባእታ፣ ተገራጫውነት ንባዕሉ ከም ሓደ ባእታ ይኣቱ፣ ኮንትራስት ንብሎ። ምጣነ፣ መጠን። ምጣነ መጠን ሚዛን። ወይ ከዓ ስኬል፣ ምጣነ ወይ ከዓ ስኬል ንብሎ ብእንግሊሽ፣ ፕሮፖርሽን ማለት እዩ። እዚ ከዓ ካልእ ፕሪንሲፕል ወይ ከዓ መትከል እዩ። መትከል እዩ። ውህደት ሓደ መትከል እዩ። ሪዝም ሓደ መትከል እዩ። ሙቭመንት ሓደ መትከል እዩ። ኢምፋሲስ ከዓ ሓደ መትከል እዩ። ካብዚኦም እቲ መወዳእታ ዘሎ ኢምፋሲስ እንተ ደኣ ኣልዒልና ንኣብነት እንታይ እዩ? እወ። ኣብ ሓደ ውሁብ ዲዛይን ብፍሉይ ክረኣየልካ እትደልዮ ነገር ኣሎ። ክጎልሕ ዝግብኦ። ከመይ ጌርካ ኢኻ ነዚ ተጉልሖ? ስለዚ እዚ ኢምፋሲስ ዝብል መትከል ነዚ ከም ኣብነት ጥራሕ ክንዝርዝሮ፣ ምኽንያቱ ምስቲ ክንውደእን ክንክእል መታን እተን ባክግራውንድ ዝበሃላ ወይ ከዓ እተን ክልሰ ሓሳብ ዝበሃላ መታን። እዚ ብኮንትራስት ሓደ ናይ ኢምፋሲስ ትሰርሕ ኢኻ። ኣይዞሌሽን፣ ኣይዞሌሽን እንታይ ማለት እዩ? ብዙሓት ናይ ርቡዕ ኩርናዕ ዘሎ ቅርጺ ዘለዎም ነገራት እንተ ደኣ ሃልዮም፣ ሓደ ርቡዕ ኩርናዕ በይኑ ኣብ ካልእ ቦታ እንድሕር ኣቐሚጥካ ርሕቕ ኢልካ፣ እቲ ዓይኒ ናይ ሰብ ኣብቶም ብዙሓት ክንዲ ዝጥምት ናብቲ ሓደ ይጥምት። እንታይ ማለት እዩ? ንስኻ ንዕኡ ጎሊሑ ከም ዝረአ ጌርካ ብዓቐን ማዕሪኦም ክንሱ፣ ብሕብሪ ማዕሪኦም ክንሱ፣ ስለ ዝተነጸለ ካብኦም ፍልይ ስለ ዝበለ ጥራይ ዓይንና ናብኡ ይሰሓብ ማለት እዩ። ብቅርጺ ኣብ ብዙሓት ከም ዝበልኩኻ ርቡዕ ኩርናዕ ዘለዎም ቅርጽታት ሓደ ናይ ኮኾብ ቅርጺ ዘለዎ እንተ ደኣ ሃልዩ እቲ ዓይንና ናብኡ ይሰሓብ። ስለዚ እዚኦም እቶም ከምዚ ነጥቢ ኣብ ጻዕዳ ሓንቲ ነጥቢ ኣብ ጻዕዳ እንተሃልያ እቲ ብምሉእ ሰፊሕ ቦታ ክንዲ ትርኢ ነታ ጸላም ትረኣየካ። ብዛዕባኣ ከኣ ትሓስብ ርእስኻ። ብዛዕባ እቲ ሰፊሕ ጻዕዳ ኣይትዛረብን ኢኻ፣ ኣይትሓስብን። እሱ ንባዕሉ እዩ ስሕበት ዝፈጥር። በቃ፣ ስለዚ እዚ መትከላት ንብሎም ነዚኦም እዮም ዘማልኡ። ነቶም ቅድሚኦም ዘለውን ብሕጂ ንሪኦም ቪዥዋል ኤለመንትስ ዝብሉ እውን ንኽልቲኦም ይጠምረልካ። ይጠምሩልና እዮም ማለት እዩ። እወ፣ ጽቡቕ። እቲ ቪዥዋል ንብሎ ሓደ ብቑዕ ዲዛይን ዝበሃል ውህደት ወይ ከዓ ሕውስዋስ ናይ ቅዳእ ናይ ቴክስት ወይ ናይ ጽሑፍን ናይ ስእልን እዩ። እቲ ቪዥዋል ንብሎ ዘለና እቲ ስእሊ ማለት እዩ። እዚ ብኢድካ ዝተሳእለ ክኸውን ይኽእል፣ ብካሜራ ዝተሳእለ ክኸውን ይኽእል፣ ኣብ ኮምፒውተር ዝተሳእለ ኢላስትሬሽን ክኸውን ይኽእል። ክልቲኦም ግን ነንበይኑ ስራሕ እዩ ዘለዎም። ኣብ ሓደ ዲዛይን ኮይኖም ክልቲኦም ነንበይኑ። እቲ ስእሊ ብመሰረቱ ኣቓልቦ ንምስሓብ እዩ ዝግበር። ሰብ እናሓለፈ ደው ከም ዝብል እዩ ዝገብር። ደው እንድሕር ኢልካ መጺእካ ሽዑ ነቲ ኣብኡ ዘሎ ቅዳሕ ወይ ከዓ ነቲ ዘሎ ቴክስት፣ ነቲ ዘሎ ጽሑፍ ተንብብ። እቲ ጽሑፍ መግለጺ ይህብ፣ እቲ ስእሊ ግን ንዓኻ ደው ምባል እዩ ስርሑ። ስለዚ ነዚኦም ክልቲኦም ብሰፊሕ ዝሓቆፍ እቲ ቪዥዋል ኤለመንት ዝበሃል። ኣብዚ ኣብ ውሽጢ እቲ ጽሑፍ ኣርእስቲ ኣለና፣ ዓብዪ ኣርእስቲ፣ ንኡስ ኣርእስቲ ኣለና። እቲ ቦዲ ኮፒ ንብሎ፣ እቲ ቀንዲ ተንታኒ ዝኾነ ኣለና። በቢ ዓቐኖም በቢ ተሽሞም ይፈላለዩ ማለት እዩ። ከከም ስርሖም ከዓ ይስርሖም። እቲ ቪዥዋል ባዕሉ እቲ ስእሊ ኣለና። ጭርሖ ኣድላይ እንድሕር ኮይኑ ሓደ ትካል ገለ ብል ተልዩ ኮይኑ እታ ጭርሖ ናቱ እውን ኣብኣ የእትዋ እዩ። ቀጻሊ ተደጋጊማ ተደጋጊማ እንድሕር ከም ቴም ወይ ከም ቴማ ትዝረብ ኮይና ድሓር ጭርሖ ናይቲ ትካል ትኸውን ማለት እዩ። ኣብኡ ቦክስ እንተሃልዩ ሎጎ ከዓ ከም ሓደ ዓቢ ኤለመንት ኣለና ማለት እዩ። ምናልባት ብዛዕባ ሎጎ ድሒርና ንዛረብ ኣሎ ኢና። ዋ፣ ጽቡቕ። ግን ሕጂ ከምኡ ይመጽእ። እዚኦም እቶም ቪዥዋል ኤለመንትስ ንብሎም ማለት እዩ። ኣብዚ እቲ ኣበሃህላ ኣብቲ ናይ ዓንተወይ መልሰካ ኣለኹ ተጠቒስና ነርና። ሓደ ካብቶም መበሃሊ ሜካኒዝምስ ወይ ከዓ ባእታታት እዩ ኢልና ነርና ንግራፊክ ዲዛይን። ምብሃል ማለት ካብን ናብን ምዝርራብ ማለት እዩ። ሓደ ትካል ከምቲ ዓንተወይ ዝበልናዮ ኣብ ከረን እንተ ፖስተር ለጢፉሉ ኮይኑ ካብ ከረን ከዓ መልሲ ክትመፅኦ ኣለዋ። ብኸመይ እዩ ዝካየድ፣ ብኸመይ እዩ ዝስራሕ እንተ ኢልና መጀመርያ እቲ ክብል ዝደሊ ዘሎ ኣካል ነቲ ክበሃል ዘለዎ ነገር ተዘራሪቡ ኣመስሪሑ ናብ ሓደ ዝተወሰነ ነገር ይልውጦ፣ ኢንኮድ ይገብሮ ማለት እዩ። ድሓር እቲ ሜድየም ዝበሃል ኣገባብ ወይ ድማ እቲ ወረቐት ትጥቀመሉ። እወ፣ እቲ ኣገባብ ወረቐት ክኸውን ይኽእል፣ ቴሌቪዥን ክኸውን ይኽእል፣ ካልእ ክኸውን። እዚ ከዓ እቲ ሓደ ባእታ ኣሎ መንጎ ማለት እዩ። በዚ ናብቲ ተቐባሊ ምስ በጽሐ እቲ ተቐባሊ ከዓ ኣብ ኣእምሮኡ ኣመስሪሑ ግብረ መልሲ ይህብ። ስለዚ ኣብዚ ኣርባዕተ መስርሓት ኣለውና ማለት እዩ። ኢንኮዲንግ፣ ሚድየም፣ ዲኮዲንግ ወይ ከዓ ሪሲቨር and then ሪስፖንስ። እቲ ግብረ መልሲ በየን እዩ ዝመጽእ? ደው ኢሉ እንተ ደኣ ከምዚ ዓይነት እንታይ ሽሙ ኣለኩም፣ ግን ከምዚ ኣይበልኩምን እሞ ብዛዕባ እዚ ክሓትት ደልየ እንተ ኢልካ ግብረ መልሲ ይብሎ ማለት እዩ። ግራፊክ ዲዛይን እዩ ኣብዚ ዓብዪ ስራሕ ዝሰርሕ፣ ብመንፅር ፖስተር፣ ብመንፅር ሊፍለትስ በሎ፣ ብመንፅር ብዝተፈላለየ መንገዲ ኣብ ጋዜጣ፣ ኣብ መጋዚንስ ብምእታው ግራፊክ ዲዛይን እዩ ነዚ ስራሕ እዚ ዝሰርሕ። እቲ ግብረ መልሲ ከዓ ብመንፅር ብቕዓት ናይቲ ኣብቲ ግራፊክስ ቆይሙ ዘሎ ባእታታት እዩ ዝኸውን ማለት እዩ። ኣብዚ 80-10 ሴናሪዮ ወይ ከዓ ዝበሃል ኣሎ። 100% እንተ ደኣ ኣድቨርታይዝ ጌርካስ እቶም 80 ይመልሱን እቶም 20 ግን ነቲ ናይ 80 ይሽፍኑ ማለት እዩ። ከምዚ ዓይነት እንታይ ሽሙ እዩ ዝኸይድ። ብድሕሪ እዚ እቲ ዲዛይን ከመይ ጌርና ኢና ንሰርሖ? እንታይ ኢና ንግብር ዲዛይን ክንሰርሕ ከለና? ሓራይ እቶም ኤለመንትስ ኣለውና፣ እቶም ፕሪንሲፕልስ ኣለውና፣ እቶም ቪዥዋል ኤለመንትስ ኣለውና። ግን ከመይ ጌርና ኢና፣ ከመይ ኢልና ኢና ንብገስ? መስርሕ ናይ ዲዛይን እንታይ እዩ ዝብል እዩ ዝመፅእ። ዲዛይን ብመሰረቱ ከምቲ ኣቐዲምና ዝበልናዮ solving problems by arranging the visual elements or እዚኣ እያ እታ ሽም። እዋ፣ ሽግራት ከመይ ጌርካ? ከመይ ጌርካ በዚኦም ነዞም ዲዛይን ኤለመንትስ ተጠቒምካ ትፈትሕ። ነዚኣ ንምግባር እታ ሌኣውት ትብል ኣብዚኣ ትመፅእ ማለት እዩ። ሌኣውት መጀመርያ ክንገብር ከለና ታምብናይል ስኬች ዝበሃል ብኢድና ኢና ንሰርሕ። ኣብ ርሳስን ወረቐትን እየን ዘለዋና። እንታይ ኣበይ ተቐምጥ፣ እንታይ ኢኻ ትሓስብ፣ ብዙሕ ኢኻ ትገብር። ዲዛይን ክትገብር ከለኻ ስቕ ኢልካ ምፅእ ኢልካ ኣብ ኮምፒውተር እንተ ደኣ ትሰርሕ ኮይንካ፣ እታ ኮምፒውተር ትመርሓካ እሞኒ እቲ ናይ ርእስኻ ዓቕሚ ኣይትጠቐምካሉን ማለት እዩ። ስለዚ ኣብ ወረቐት ዘለካ ሓሳብ ብምሉኡ ትፅንቅቕ፣ ኣብ ውሳነ ትበፅሕ። በታ ውሳነ መሰረት ከዓ ናብ ድሕሪኡ ናብቲ ራፍ ሌኣውት ትሓልፍ። እታ ራፍ ሌኣውት ሕጂ ካብታ ታምብናይል ቅልል፣ ንፅር ዝበለት ትኸውን። እንታይ እያ? ኣብቲኣ መጀመርያ ፕሌስ ሆልደር ወይ ከዓ ቦታ መትሓዚ ጥራይ ኢኻ። ስእሊ እንድሕር ኣልያ ኮይና ሓደ ስኬች ዓይነት ኢኻ ባኮ ትገብሮ። ትሰርሕ። ቴክስት እንተልያ ዋላ ብዚግዛግ መስመር ክትውክሎ ትኽእል ኢኻ። ኣብቲኣ ግን ተነፅሮ። እንታይ ክመስል እዩ? ተነፅር። ብድሕሪኡ እቲ ሰሚ ኮምፕሪሄንሲቭ ዝበሃል ዳርጋ ናብ ውዱእ ገፁ ዝኸደ ተቕርብ። እዚ ምስቲ ዓሚል እናተዘራረብካ እሱ ከዓ ናቱ ፍቓድ እናሃበካ ትቕፅሎ እዩ። ኣብ መወዳእታ እቲ ኮምፕሪሄንሲቭ ናይ መወዳእታ ዝኾነ ዲዛይን ተቕርብ። በዚ ዲዛይን፣ በዚ መስርሕ እዚ ዝሓለፈ ዲዛይን ኣብ መወዳእታ ፅቡቕ ስራሕ ክሰርሕ ይኽእል ማለት እዩ። እቲ ዝድለ መገዲ። ውፅኢት ይህብ ማለት እዩ። እዋ። እዚ እዩ እቲ ናይ ግራፊክስ። ባክግራውንድ ናይ ግራፊክ ዲዛይን ክሳዕ መወዳእታ በፂሕና ኢና ኣለና መስለኒ። እዋ። ሕፅር ብዝበለ። እኖ። ፅቡቕ ኩሉን ሓበሬታ እዩ። ናብ ተመክሮታትካ እስኪ ክንመፅእ፣ ምናልባት ሕጂ ኣቐድም ኣቢለ ትንክፍ ደበልኮን ነይረን። እንታይ እዩ ድሕረ ባይታኻ ምስዚ ጥበብ እዚ? ኣነ ድሕረ ባይታ ናይ ምስዚ ጥበብ እዚ ትምህርቲ እዩ። ማለት ብሞያ ከይደ ተማሂረ ዘምጻእኩ ዓቕሚ እዩ ናብኡ ኣብጺሑኒ። ከም ተመክሮ ኣብ 2004 ትምህርቲ ወዲኤ፣ 2005 ኣትሒዘ ክሳብ ሕጂ ኸኣ እቲ ስራሕ ይሰርሓሉ ኣለኹ። ናይ መንግስቲ ሰራሕተኛ እየ በቲ ሞያ። ምስ ዝተፈላለያ ትካላት ናይ ሕትመት ብፍላይ ኣብዚ ዓዲ ዳርጋ ጅስ ኣብ ሓያለይ በጺሐ ኣለኹ። መጀመርያ ምስ ኣሰር፣ ቤት ማሕተም ኣሰር እየ ጀሚረ። ምስኦም ዝተወሰነ ርሕቀት ከድና። ብድሕሪኡ ምስ ፍራንቸስካና ሰሪሐሉ። ፍራንቸስካና ዕብይ ዝበለ ቤት ማሕተም ስለ ዝኾነ ንዓይ እውን ዕብይ ዝበለ ተመክሮ ሂብኒ እዩ። ምኽንያቱ እቲ ኤክስፖዠር ቁሩብ እናሓየለ መፅዩ ማለት እዩ። ምስ ኣትላስ ሰሪሐሉ እየ፣ ምስ ናለት ሰሪሐሉ፣ ዲሲ እውን ኣለዉ፣ ሕጂ ዲጂታል ፕሪንቲንግ ፕረስ። ምስዘን ኩለን ኣብያተ ማሕተማት ከም ሱፐርቫይዘር ኤንድ ስታንዳርድ ኮንትሮል ዝያዳ ዲዛይን ኣብ ዘድልየሉ ከዓ ከም ዲዛይነር ኮይነ ሰሪሐሉ። እቲ ተመክሮ ክሳብ ሕጂ ከምዚ ኢሉ ኣሎ። ጽቡቕ። ተምሃራይ ናይ ሞያ ኢኻ ነርካ ኣብዚ ኢደ ጥበብ ወይ ድማ እዚ ፖይንት ፎር በሃል ተግባረ እድ ኢኻ ነርካ። ካብኡ ናብ ዩኒቨርሲቲ ኣስመራ ምስ ኣተኻ ኢኻ እዛ ዕድል ተረኺባ እሞ ስለምንታይ ኢኻ ናይ ማህደረ ትምህርቲ ምስ ረኸብካሲ ነዚ ግራፊክስ ዲዛይን ኣጽኒዕካ መሪጽካ? ስለምንታይ መሪጽካዮ? ልክዕ እዩ። ኣብ ተግባረ እድ ሳርቨይ ኣጽኒዐ። ሓራ ኣብ ኣስመራ ዩኒቨርሲቲ ምስ ኣተኹ በቲ ሳርቨይ ክቕጽል ዝብል ዕላማ እዩ ነይርኒ። ብሳርቨይ ክትቅጽል ተኾይንካ ኣብ ኣስመራ ዩኒቨርሲቲ ሲቪል ኢንጂነሪንግ ክትኣቱ ኣለካ ማለት እዩ። ስለዚ ኣብ ሲቪል ኢንጂነሪንግ ኣትየ ኣብ 2000 ማለት እዩ። ሲቪል ኢንጂነሪንግ ጆይን ገይረ ነይረ። ኣብቲ ቀዳማይ ዓመት ናይ ሲቪል ኢንጂነሪንግ ከለና እቲ ዕድላት ናይ ደገ ብሰፊሑ ብመንግስቲ ኤርትራ ተኸፊቱ ንውሑዳት ሰባት ገለ ዘይኮነስ ዳርጋ መንግስቲ ኤርትራስ ብብዝሒ እዩ ተምሃሮ ሰዲዱ ነዚ ዕድል እዚ ፈጢሩልና ማለት እዩ። ሕጂ እቲ ምርጫ ክመጽእ ከሎ ኣብ ዝተፈላለየ ቦታታት መጺኡ እዩ፣ ኣብ ሚኒስትሪ ጥዕና መጺኡ ነይሩ፣ ናብኡ እውን ከይድና ኣፕላይ ጌርና ነይርና ናብ ገለገለ ሞያታት፣ ኣብ ተግባረ እድ እውን ባዕሉ መጺኡ ነይሩ። እቶም ማትሪኩሌት ዝኾኑ ግን ከኣ ኣብ ዩኒቨርሲቲ ኣስመራ ኣትዮም እቲ ናይ ቀዳማይ ዓመት ፕሮግራም ዘይወድኡ እውን ዝኸዱ ኣለዉ። እቲ ዕድል ብመንገዲ ተግባረ እድ መጺኡ ማትሪኩሌት ኮይኖም እዮም፣ ተግባረ እድ ወዲኦም እዮም። ኣስመራ ዩኒቨርሲቲ ንቀዳማይ ዓመት ኣትዮም ነይሮም። ግን በቲ ናይ ተግባረ እድ ዝመጸ ሞያታት በዓል ሲቪል ኢንጂነሪንግ ከይተረፈ ሰዲዶም እዮም። ብኡ እውን ዳርጋ ፈቲንና ነይርና። ሕጂ ሽዑ ዕድላት ነይሩ፣ ሰፊሕ እቲ ዕድል ነይሩ፣ ናብትን ናብትን ኢኻ ትኸይድ፣ ብዝመጸ ክመጽእ ኢልካ ማለት እዩ። ብኣስመራ ዩኒቨርሲቲ ዝመጸ ሞያታት ከኣ ናቱ ነብሱ ዝኸኣለ መጺኡ ነይሩ። ክመርጽ ከለኹ መጀመርያ ብዛዕባ ግራፊክ ዲዛይን ዝኾነ ይኹን ኣምር ኣይነበረንን። ምንም ዝፈልጦ ነገር ኣይነበረንን። ሕጂ ሰለስተ ዕድል ኢኻ ትመርጽ፣ ሰለስተ ምርጫ እዩ ዝህልወካ። ከምኡ ተዋሂብና። እታ ቀዳመይቲ ምርጫ ካርቶግራፊ እየ መሪጸ ነይረ፣ ካልኣይቲ ግራፊክ ዲዛይን፣ ሳልሰይቲ ኸኣ ኢንተሪየር ዲዛይን እየ መሪጸ ነይረ። ሕጂ ክመርጽ ከለኹ ብዛዕባ ግራፊክ ዲዛይን ገለ ኣምር ክህልወኒ ናይ ብሓቂ ፈቲሸ፣ ዓቕመይ ትሒቱ ክኸውን ይኽእል ወይ ኣብቲ ግዜ እቲ ዝነበረ ዕድላት እውን ጸቢቡ። ኣብ ኣስመራ እውን ብዙሕ ዝፈልጦ ሰብ ኣይነበረን። ዋላ ገሊኦም ይሰርሕሉ ነይሮም እዮም እኮ፣ ግን ግራፊክ ዲዛይን ከም ምዃኖም ዝሰርሑ ዘለዉ ብንጹር ኣይፈልጡን እዮም ነይሮም። እቲ ሽግር ኣብኡ ነይሩ ክኸውን ይኽእል፣ ወይ እውን ብኻልእ መልክዑ ኣነ ይፈልጦምን ነቶም ሰባት እያቶም ነይረ። ብዝከኣለኒ መጠን ናብን ናብትን እናበልኩ ፈቲነ ክጻሪ። ገለ ሰባት ብሪቲሽ ላይብረሪ ከይድካ መጻሕፍቲ ፈትሽ ዝበሉኒ ነይሮም። ስነ ጥበባውያን እዮም ገለ ኢለ እየ ከይደዮም። ገለ ናይ ስነ ጥበብ ዲስፕለይ ስለ ዝረኣኹ ናብኡ ኣትየ ከምዚ ብሪቲሽ ላይብረሪ ከይድካ እስከ ናብኡ መጻሕፍቲ ተወከስ እምበር ንጹር ሓበሬታ ንበካ ኣይንኽእልን ኢና። ሓደ ናይ ሲቪል ኢንጂነሪንግ፣ ናይ ኢንጂነሪንግ ኮንሳልታንትስ ነይሮም፣ ናብኡ ኣትየ ግራፊክ ዲዛይን ክመርጽ ደልየ፣ ኣብ ኣስመራ ዩኒቨርሲቲ ከምዚ ዓይነት ዕድላት ተፈጢሩ ኣሎ፣ ከመይ ገይረ እየ፣ እንታይ እዩ እቲ ፊልድ ግን ኣይፈልጦን እየ ገለ ምስ በልኩ፣ ኣብቲ ቅድሚኡ ካላንደር ነይራ። እታ ካላንደር ናባይ ገጹ ኣርእዩ፣ እዚ ትሪኦ ዘለኻ ገለ ኢሉኒ፣ ግራፊክ ዲዛይነራት እዮም ሰሪሖሞ። ስለዚ ከምዚ ዓይነት ስራሕ እዩ ዝጽበየካ እንድሕር ግራፊክ ዲዛይነር ኮይንካ ገለ ምስ በለኒ ቁሩብ ገለ ኣንፈት ሂብኒ። ደሓር እቲ ፍሉይ ነገር ስለምንታይ ፈትየዮ ዝያዳ ግን ፍሉይ ምዃኑ ኣብ ኤርትራ ምስቲ ኮለል ክብል ከለኹ ሰባት ሓበሬታ ክህቡኒ ዘይምኽኣሎም ሓደ ፍሉይ ሞያ ምዃኑ እየ ተረዲኤ። ድሕሪ እዚ ፍሉይ ሞያ ምዃኑ ተረዲአ ዋላ ብኡ ተመሲጠ ክወስዶ እንተደለኹ ግን ሓንቲ ብድሆ ነይራትኒ። እኽእሎ ድየ ኣብኡ ከይደ? ካብዚ ንደቡብ ኣፍሪቃ ንትምህርቲ ሰዲዱካ መንግስቲ፣ እንድሕር ብግቡእ ደይ ሰሪሕካ ክትሕፍሮ የብልካን። ክትሕፍሮ የብልካን። እወ፣ ዋላ ክሳራ ዓብዪ። ክትኸሰር ዓብዪ እዩ። እቲ መንግስቲ ሰዲዱካ ካባኻ ዝጽበዮ ነገራት ኣሎ። ሕብረተሰብ ፈለጥትኻ ግን ካባኻ ዝጽበይዎ ነገራት ኣሎ። ብዙሕ እዮም ዝብሉ ብዛዕባኻ። ኣብኡ ከይድካ እንድሕር ክትብድህ ደይክኢልካ ሽዑ እንታይ ክኸውን እዩ ዝብል ኣተሓሳሲብኒ። ብሓቂ ከም ብድሆ። ሓንቲ መልሲ ኣብ ኣእምሮይ ዝመጸት፣ ሰባት ድዮም ዝኽእልዎ? ሰባት ድዮም ተማሂሮም ዝመልክዎ? ንሰባት ድዩ ተዳልዩ? ስለዚ ንምንታይ ኣነ ከይብድሃኒ ወይ ከዓ ከይተርፍ ንምንታይ እሓስብ? ኣብኡ እንተኸይደ ዝከኣለኒ ገይረ ክበቅዕ እየ። እዚኣ እያ እታ ኢኒሽየት ኮይና ንዓይ እንታይ ሽም ገይራትኒ ማለት እዩ። ከም ዝበልኩኻ እተን ምርጫ ሰለስቲአን ኣእቲናየን። እታ ካርቶግራፊ ትበሃል ኣይተዓወትኩላን። ኣብታ ግራፊክ ዲዛይን ኣብ ዶርሚተሪ ደቂሰ ከለኹ ሓደ ሰብ ቀትሪ ምጽእ ኢሉ ጉየ ጉየ፣ ተጠቂዑ ኣሎ ሽም ካብቲ መንደቕ ኣብቲ ማዕጾ ናይ ዩኒቨርሲቲ ምስ በለኒ ብጉያ መጽየ። ካልኣይ ነይሩኒ፣ እሱ እውን ተራኺብና ኣብኣ። ኢዳ ሚካኤለ ገለ ብሎ፣ እንታይ እያ ትብል ነይራ እታ ሽሙ? ቀልጢፍኩም ናብ ኣመልክቱ። HRD መጺእኩም ኣመልክቱ እያ ትብል። እና ጉየና ናብኣ ምጽእ ንብል ኣለና። ኣታ ንስኻትኩም ኣበይ ደንጊኹም? ፈተና መጺእኩም ኣሎ። እቲ ዝገርመኒ ነገር ንኹሉ ተምሃራይ ፈተና ይመጾ። ነቲ ደቡብ ኣፍሪቃ ዝኸደ ብምሉእ በቲ ዩኒቨርሲቲ ኣስመራ ዝሃቦም እንታይ ሽሙ ብኡ እዮም። ንግራፊክ ዲዛይን ብፍሉይ ንኽልቴና ፖፖስታና መጺኤናና ፈተና። እዚ ፈተና መጺእኩም ኣሎ፣ ሰሪሕኩም ኣምጽዎ ምስ በሉና፣ እዋ፣ ደይ እዚ ነገር ገለ ኢልና። ተግባረ እድ ምምሃረይ ጠቒሙኒ። ምኽንያቱ እቲ ዝበዝሕ ሓፈሻዊ ሕቶ እዩ ነይሩ። እቲ ሓፈሻዊ ሕቶ ኖርማል ክንምልሶ ክኢልና። ሓደ ሰለስተ ኣርባዕተ ዝኸውን ናይ ስእሊ ፈተና ነይሩ። እቲ ሰለስተ ዝኸውን ካብኡ ብሜካኒካል ድሮዊን ክስራሕ ዝኽእል ስለ ዝኾነ፣ ተግባረ እድ ስለ ዝተምሃርኩ ንዓይ ምንም ጸገም ኣይነበሮን። ሜካኒካል ድሮዊን ጽቡቕ ጌርና ተማሂርና ኢና፣ ስእል ኣቢልና ወዲእና። ራብዐይቲ ግን ንኣይ ከባድ ነይራ፣ ምኽንያቱ ሓሲበሉ ሰሪሐሉ ዘይፈልጥ ነገር እንቋቑሖ ሰኣል ትብል ነይራ። እንቋቑሖ ኣነ ስኢለ ኣይፈልጥን። እንቋቑሖ ከባብ ከምዚኣ ገይረ ክስእላ እንተኾይኑ ሓደ ዘረባ፣ እቲ ሼድ፣ እቲ ድራፐሪ፣ እወ፣ እቲ፣ I mean፣ ረንደር ክመጽእ ክኽእል ኣለዎ እንጂ፣ ሚካኤለ ኢለዮ፣ ናብ ሚካኤለ ኢለዮ፣ ኣነ እንቋቑሖ ክስእል ኣይክእልን እየ ገለ ኢለዮ። ሚካኤለ ግን ጽቡቕ ይስእል ነይሩ እዩ፣ እቲ ግዜ እቲ ጽቡቕ ተመክሮ ነይርዎ። ተለማሚዱ ስለ ዝጸንሐ፣ ኖ፣ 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 እንቋቑሖ ደሓን ከርእየካ እየ ባዕለይ ገለ ኢሉኒ። እታ ናቱ ስእሊ ምስ ረኣኹ፣ ኣነ ኸኣ ብኣ ስኢለያ፣ እዘን ፈተና ከይደን፣ በዚኣ ተዓዊትና ተባሂልና ንደቡብ ኣፍሪቃ ተላኢኽና ማለት እዩ። እዚኣ እታ እታ መምረጺት። እታ መምረጺት ምኽንያት እዚኣ ነይራ። ኣብ መብዛሕትኡ እዋን እንታይ ይበሃል፣ ኣብ ከምዚ ዓይነት ዓውዲ ዳርጋ እቲ ትምህርቲ ብምስትምቓር ወይ ድማ ብህየሳ እዩ ዝምዕብል። ፕሮጀክት መጽእ መደብ ስራሕ፣ ድሕሪኡ ኣብኡ እንዳኣተኻ ከመይ ትትንትኖ፣ ከመይ ትገልጾ፣ ከመይ ተቕርቦ፣ ብኸምኡ እንዳተምሃርካ ኢኻ ትኸይድ። እስከ እቲ ተመክሮታት እንታይ ይመስል ነይሩ? ኣብ ኣድማስ ናትኩም ከ ኣብቲ ኮሌጅ ምስ ኣተኹም እንታይ እዩ ተቐይሩ? ከመይ ጸኒሕካ እቲ ኮሌጅ? ብልክዕ ካብቲ ዘሕለፍናዮ ተመክሮ ናይ ትምህርቲ፣ ዋላ ካብቲ ኣብ ኣስመራ ዩኒቨርሲቲ ዝመሃሮ ዝነበርኩ ሜላ፣ ማለት ኣብ ኣስመራ ዩኒቨርሲቲ ቀዳማይ ዓመት ተማሂረ፣ ካልኣይ ዓመት እውን ክሳብ ዝተወሰነ ርሕቀት ተማሂርና ኢና። እቲ ሌክቸር ኣገባብ ናይ ግራፊክ ዲዛይን ቶታል ኣጸቢቑ ዝተፈልየ እዩ። እንታይ እዩ፣ ብፕሮጀክት ኢኻ ትመሃር። መምህር ምጽእ ኢሉ መጀመርያ ኣብቲ ቀዳማይ ዓመት ከለና ዳርጋ የለማምዱና ነይሮም ስእሊ ብኢድና፣ ኣብ ኮምፒውተር ኣይቀረብናን፣ ኩሉ ብኢድና ኢና። ፔይንቲንግ ነይሩ፣ ገለ ነይሩ፣ ገለ ነይሩ፣ ብኢድና ኢና ንመሃር ነይርና። ዋላ ኣብዚ ደረጃ እዚ እውን ትመሃራ ከምኡ እዩ። ፕሮጀክት ኢኻ ትወሃብ። መጺኡ እቲ መምህር ሓንቲ ፍሊሑ ሒዙ መጺኡ ንዓኣ የንብበልካ ወይ ከዓ ሓደ ሓደ ኢኻ ይህበካ። ሓንቲ እያ እታ ሕቶ። ነፍሲ ወከፍካ ከምቲ ዓንተወይ ኣቐዲም ኣብቲ መእተዊ ገሊጸልካ ነይረ፣ 20 ተምሃሮ እንተሊኻስ 20 መልሲ እዩ ዘለዋ እዚኣ። ኣብኡ እዩ እቲ ክእለትካ ዝረአ። ደሓር ውሑድ ቲዮሪ ወይ ከዓ ክልሰ ሓሳባት፣ ዝበዝሐ ግብራዊ እዩ። እቲ ባህሪ ናይቲ ዩኒቨርሲቲ እውን ከምኡ እዩ፣ ቴክኒኮን እንድዩ። ቮኬሽናል ወይ ከዓ ናብ ግብራዊ ስራሕ ዘተኮረ ኣመሃህራ እዩ ዝምህር። ኣብ ግራፊክ ዲዛይን ዝያዳ ፍልይ ዝበለ፣ እዚኣ ግብራዊት ስራሕ ንስኻ ናብ ምስ ወዳእካያ ዲስፕለይ ግበሮ ትበሃል፣ ናይ ዲስፕለይ ቦታ ኣሎ። ኩልኻ ኣጸጊዕካያ ኢኻ ትኸይድ፣ ስራሕካያ ስራሕ። ብድሕሪኻ መጺኡ እቲ መምህር ንኹሉ እናፈተሸ ነጥቡ ይህብ። ደሓር ብምሉእካ እቶም ክላስ ናብቲ እንታይ ሽሙ ትኣቱ ማለት እዩ። ኣብኡ ምስ ኣተኻ፣ ኩልኻ ኮፍ ኢልካ ከለኻ እታ መጀመርያ ዘላ ናይ ተስፋ ኣለምያ እንተ ደኣ ተባሂላ፣ ሕራይ ኣብዚኣ እንታይ ርእይቶ ኣለኩም እዩ ዝበሃል። ብሓቂ 20 ተምሃሮ ተሊኻ 19 ነቐፌታ ክትጽበ ኣለካ። እቲ ህየሳ ዝበሃል ኣብኡ እዩ ዝመጽእ ማለት እዩ። ነፍሲ ወከፍ ሰብ ነዛ ናትካ ስራሕ ይትንትና እዩ። ኣብዚ ኩርናዕ እዚ ኣቐሚጥካያ ዘለኻ ባእታ ምስ ኣብዚ ኩርናዕ ኣቐሚጥካያ ዘለኻ ተገራጫዊ እንታይ ክትገብር ኣእቲኻዮ፣ ንምንታይ ዕላማ? ኣብዚ ጌርካያ ዘለኻ ኣጸሓሕፋ ኣነ ኣድላይነቱ ኣይረኣየንን። ኣብዚ ከምዚ ጌርካያ እንተትኸውን ምሓሸ። እስኻ ከተዋህልል ጥራይ ዘለካ ኣብዚ። ሓራእ እንድሕር ኮይንካ ኣይትመሃሮን ኢኻ ግራፊክ ዲዛይን። ኣይትመሃሮን ኢኻ። እወ። ኩሉ ማለት ሲ ዝበዝሕ ካብቶም 20ስ ሓሙሽተ እንድሕር ዝንእዱኻ ኣድኒቐዮ ኣለኹ እቲ ኣሰራርሓ ብሓቂ ጽቡቕ ዝብሉኻ እንተረኺብካ ዕድለኛ ኢኻ። ዝበዝሕ ኣብ ጉድለትካ እዩ ዝነግረካ። ኣብ ጉድለታት እዩ ዘተኩር። እቲ ጉድለት ምንጋር ንዓኻ ምዃኑ እንድሕር ተረዲእካ እናተሓጎስካ ኢኻ ትኸይድ። እቲ ትምህርቲ እሱ እዩ። እቲ ትምህርቲ እሱ እዩ። ድሓር ንሱ እቲ ነቐፌታ ምስ ተወደአ ተስእ ተባሂልካ ንስኻ ኸኣ ነዚ መልሲ ክትበሉ እትኽእል ደበለ መልሲ ትህበሉ ኢኻ። ገሊኦም ዝነቐፉኻ እውን እቲ መልሲ ምስ ሃብካ፣ ኣሃ፣ ኣነ ጌጋ ኣረዳድኣ ነይርኒ ዝብሉ እውን ኣለዉ። እቲ ዝበዝሕ ተቐቢልካዮ ከም ዘለኻ ክትገልጽ ዝሓሸ እዩ፣ ግን ሓሳብካ ክትትንትን ክትገብርን። ኣብ መወዳእታ እቲ መምህር ንዓታ ናትካ ትምልከት ርእይቶ ይበካ። እዚኣ እታ ትምህርቲ ትበሃል እዚኣ እያ። ሽዑ እቲ እዚኣ ኣብዚኣ ትወዲእካያ ኣለኻ ነዛ ፕሮጀክት እዚኣ፣ እዛ ፕሮጀክት እዚኣ ብኡ ኣይተብቅዕን እያ። ኣብ ቀዳማይ ዓመት ቀዳማይ ርብዒ እንድሕር ኮይንና ንዛረብ ዘለና፣ ኣብታ ካልኣይቲ ርብዒ እተን ኩለን ዝተዋህባኻ ነቐፌታታት ኣሪምካ ኣመሓይሽካ ምስቲ ናይ ካልኣይ ርብዒ ስራሕ ተደሚራ እያ ትመጽእ። ሕጂ እናተኣከበ እዩ ዝኸይድ። እናተኣከበ፣ እናተኣከበ። ኩሉ ግዜ ዝሓሊፉ ዝረከብካዮ ኣብቲ ዝቕጽል ከዓ ደጊምካ ኢኻ ትረክቦ። ኣሪምካ ማለት እዩ። ሽዑ እውን ነቐፌታ ኣለካ። ክሳዕ መወዳእታ ብኸምዚ እናበልካ። ኣብ መወዳእታ ዓመት ካብ መጀመርያ መዓልቲ ዝሰራሕካያ ኣትሒዝካ ኢኻ ተረክቦ። ከም ብሓድሽ ሰሪሕካ ማለት እዩ ተረክቦ። በዚ እናበሰልካ፣ እናተምሃርካ፣ ትኸይድ። ትውርጽጽ ማለት እዩ። ሕራይ። ካልእ ምስኡ እተኣሳሰር ምናልባት ሕጂ ኣብ ስነ ጥበብ ኣገዳሲ ባህሊ ኣሎ። ሕብረተሰብ ናቱ መለለይ ኣለዎ፣ ልምድታት ኣለዎ፣ ዘኽብሮም ኣለዎ፣ ነውርታት ኣለዎ። ሕጂ ኩሎም ከኣ ብምልክት፣ ብሕብሪ፣ ብምንቅስቓስ፣ ብልሳን እዮም ዝግለጹ። ኣብ ግራፊክስ፣ ቶማ፣ ብዛዕባ መንነት ንብል ኢና፣ ሎጎ ንብል ኢና፣ ብዓቢኡ ከኣ ምልክታት ከኣ እቲ ሲምቦል ከኣ ንብል ኢና። እሞ እዚኦም ክሳብ ክንደይ እዮም ኣገደስቲ? ዝኾነ ሰብ ብፍላይ ኣብ ዓውዲ ዝሰርሕ ከኣ ክገብሮም ዝግብኦ ጥንቃቐታት እንታይ እዮም? እወ፣ ግራፊክስ ብመሰረቱ ከምኡ እዩ። ብውክልና፣ ግራፊክስ ንባዕሉ ሲ ውክልና እዩ። ገለ ኣይኮነን። እቲ ውክልና ንብሎ ዘለና እቲ ምልክት እዩ። ሕጂ መጀመርያ በቲ ምልክት ዝበሃል ኣምር ክንጅምር እንተ ደኣ ኮይንና፣ ንሓደ ሕብረተሰብ ብኸመይ ኢኻ ክትገልጾ ትኽእል? ነፍሲ ወከፍ ሰብ ስኢልካ ክትገልጾ ኣይትኽእልን ኢኻ። ስለዚ ነቲ ሕብረተሰብ ዝውክሎ ሓደ ነገር ኣሎ፣ ባህሊ ኣሎ። እዚ ሓደ ምልክት እዩ። ነዚ ባህሊ እዚ ኸ ብኸመይ ኢኻ ተቆሞ? ኣብቲ ወካሊ ዝኾነ ነገር። ብሓጺሩ ኤርትራ ኢልና ንዛረብ እንተ ደኣ ሃሊና ኮይና፣ ንዝኾነ ሰብ ኤርትራ ኢልካ ክትዛረብ ከለኻ፣ ጽቡቕ ገይሩ ብዛዕባ ኤርትራ ኣፍልጦ ዘለዎ ሰብ እንተ ደኣ ኮይኑ፣ ቀዳመይቲ እትርእዮ፣ እትረኣዮ ነገር እንታይ እያ? ባንዴራ እያ። ባንዴራ ንኤርትራ ትውክላ እያ። ኣብ ባንዴራ ኤርትራ እንታይ እዮም ዘለዉ? ቅርጽታት ኣለዉ፣ ሕብርታት ኣለዉ። እዚኦም እዮም ኮቶም ግራፊክስ ንብሎም ዘለና። እዞም ቅርጽታትን ሕብርታትን ከኣ ነናቶም ትርጉም ኣለዎም። ኣብቲ ትንታነ ኣቲኻ ክትንትኖም ትኽእል ኢኻ። ግን ብሓፈሻ ነዚ ሕብረተሰብ እዚ ነታ ኤርትራ እትብል ኣምር በዚ ቅርጺ እዚ ወይ ከኣ በዛ ባንዴራ እንብላ ዘለና ቅርጽታትን ሕብርታትን ዝሓዘት ምልክት ንውክሎ ማለት እዩ። ስለዚ እቲ ምልክት ኩሉ ግዜ ወካሊ እዩ። ብንጽል ክትውክሎ ወይ ከኣ ብቐጥታ ንክትቀርቦ ንዘይትኽእል ነገር በዚ ትውክሎ ማለት እዩ፣ እቲ ምልክት ዝበሃል። ሎጎ ማለት ንሓደ መንነት እዩ ሎጎ ንባዕሉ። ናይ ሓደ ትካል መግለጺኡ ወይ ከኣ መፍለይኡ ካብ ካልእ ከምኡ ዓይነት ትካል ሎጎ እዩ። ኣነ ንስኻን ከም ሰባት ኣብዚ ኮፍ ኢልና ኣለና። ሰብ ዝብል ኣምር ንክልቴና ሓደ ይገብረና እዩ። ግን ከኣ መፍለይ ኣለና፣ ሽምና ኣለና። ኣብ መልክዕና መጺና እውን ነንበይኑ ዝኾነ ኣተሓዛ ወይ መፍለይ ኣለና። ትካላት ከኣ ብኸምኡ እየን ዝፍለያ። ሽም ኣለወን፣ ምስቲ ሽም ከኣ መለለይኤን ዝኾነ ከኣ ሎጎ ኣለወን። ስለዚ እዚ ሎጎ እዚ ነቲ መንነት ናይታ ትካል እዩ ዘንጸባርቕ ወይ ከኣ ዝሓቁፍ ማለት እዩ። ሕጂ እዚ ኣብ ግራፊክስ ብኸመይ ኢና ንሕዞ እንተኢልካኒ፣ ንሕና ሓደ ትካል ሎጎ እንተ ደኣ ኣልይዎ ኩሉ ዝገብሮ ዲዛይናት ካብቲ ሎጎ እቲ፣ ካብቲ ከባቢ ናይቲ ሎጎ እቲ ዝወፅእ ክኸውን የብሉን። ንዕኡ ዘሐይል፣ ንዕኡ ዘበራትዕ። ኩሉ ግዜ ሓደ ሰብ እታ ሕብሪ እንተ ደኣ ርእይዋስ ነታ ሎጎ ክዝክራ ክኽእል ኣለዎ። ገና እታ ሎጎ ከይረኣያ ኣብ ቴሌቪዥን እንድሕር ኣድቨርታይዝ ወይ ከዓ ነወዓውዕ ኣሊና ኮይና ብዛዕባ እቲ ሕብርታት ዝመፅእ፣ እቲ ገለ ዝመፅእ መጀመርያ ምስ ረኣኻያ ጥራይ ናይ እከለ ክትከውን ኣለዋ ክትብል ክትክእል ኣለካ። እዚ መንነት እዩ። ስለዚ ሎጎ ብከምዚ ኢና ንሕና ነቆሞ። ብዙሕ ዲዛይናት እውን ርኢና፣ ከም ዝጠዓመካ፣ ከም ባህ ዝበለካ ጌርካ ትሰርሖ ኢኻ። ገሊኦም እውን ንገዛእ ሎጎኦም ዝጋራጨው ሰባት እውን ገጥሙኒ እዮም። ሓደ ሓደ ዲዛይናት ምስ ኣዳለኻ፣ ሕጂ ከም ኣብነት ያምፃእክዎም፣ ግን ምስ ኣዳለኻ ገለ ምስ ሰራሕካሎም፣ ዋ ግደፎ እዚ በጃኻ ኢልናካ፣ ከምዚ ሕብሪ ደስ ይብለኒ፣ እቲኣ ሎጎኦም ኢኻ ትምፃሎም። መንነትኩም እዚ እዩ። ሕጂ ካብዚ ትወፁ ኣለኹም። ካብዚ ትወፁ ኣለኹም። እንዳ ኮካ ኣብነት እንተ ንውሰድ፣ ቀይሕ ሕብሪ ዘለዎም ኩሉ ግዜ ኣብ ኩሉ ነገራት እቲ ቀይሕ ሕብሪ እዮም። ስለምንታይ እዮም እታ ሎጎኦም ከማይ እዮም ዝበሉ ክብሉ እንተኾኑ ብዝተፈላለየ ኩርናዕ ይመፁ እምበር ናብኣ እዮም ዝመፁ። ስለዚ እታ ሎጎኹም መራይዋ ካብኣ ይወፃእናን ኣለና ኢልካ መረዳእታ ትቦም ከለኻ ይስንብዱ። ገዛእ ትካሎም ገዛእ መንነቶም እውን ንባዕሎም እውን ቀይሕ ሕብሪ እናሃለዎም እንዳ ኮካ እንድሕር ብሰማያዊ ሕብሪ ዘወዓውዑ ኮይኖም ካብቲ መንነቶም ይወፁ ኣለዉ። ስለዚ ሎጎ መግለፂ መንነት ናይ ሓደ ትካል ወይ ከዓ ናይ ሓደ ዩኒፎርም ማለት እኮ በቃ እዩ። በዚ ኢና ንሕዞ ንሕና። ፅቡቕ። ዑቕባይ፣ ምናልባት ሎሚ ቀዳማይ ክፋል ዕላልና በዚ ክንዛዝም፣ ካልእ ግዜ ተራኺብና ግን ኣብ ዝርዝራት ክንኣቱ ኢና። ስለቲ ምቕሉልን ሰፊሕን ሓበሬታ ከዓ ኣዝየ የመስግነካ። የቐንየልና። ኣነ እውን ኣብዚ ክብሪ ሂብኩም እንዲኹም ፀዊዕኩምኒ የቐንየለይ። ኣዝየ ዘመስግን። ዝኸበርኩም ተኸታተልትና፣ ምስ በዓል ሞያ ግራፊክስ ዑቕባ ገርግሽ ሃብቶም ዘካየድና ዕላል በዚ ክንዛዝም ኢና። ከም ሎሚ ብካልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።